ጥበባት ሰንበት ርዝነት ቃል ኪዳን ኣብ ሓቀኛ ዛንታ ዝተመርኮሰት ሓሙሻይ ክፋል ኣብ ዝሓለፈ ራብዓይ ክፋል ዛንታ ርዝነት ቃል ኪዳን ትምኒት መንገዲ ዓመት ኣብ ዝርሕቆቱ ቦታ ተፈላሊኻና ነበርካ ደኣ ሓዳር ትርጉም እንታይ ኢላ ከም ዘማረረትን ንበዓል ቤታ አብርሃም እንተ ሳፍቂድካ እንተስ ሞሊእካ መጻእ ኩብሌላ ኣብ ዝወሰነቱ ኸኣ ወላዲታ ብቤት ክርስቲያን ጸኒሐን ገዛ ኸይኣትዋየን ካብ ሓማታ ብዝረኸቦ ሓበሬታ አብርሃም ካብ ኣኸዱኡ ሞሊኦ ኸመጽእ ከም ዝተተሓዘን ከም ዝተኣስረን ነትምኒት ምስ ነገርኣ ትምኒት ሃልዋታ ክሳብ ምቁጥጣር ትስእን ከም ዝኾነትን ኣደ ትምኒት ብኽያት ዘመጽእ ብምባል ክገንሓኣን ኣቦኣ ኸይሰምዑን ብምባል ከኣባብድኣ እንሓሰበኻ ኣቦ ትምኒት ዓውዓውታ ሰሚዖም ካብ ድቃሶም ተባራቢሮም ከም ዝሓተትዎን ኢና ኣብ ራብዓይ ክፋል ርዝነት ቃል ኪዳን ተኸታቲልና ንሓሙሻይ ክፋሉ ተኸታተሉ። ኣቦይ ሰዓት ናይ ስርሑ ማለት ዋርድያ ናይ ለይቲ ዝኸደሉ ከም ዝኣኸለ መካይቱ ጎረቤትና ኣቶ ጸጋይ ድምፆም ሰማዕኩ ካብ ዘለኹ ብዲዲለ ኣቦይታ ኩሉ ግዜ ተሰኪምዋ ዝኸይድ ስልጣና ክቆፅር ኢለ ሸበድበድ በልኩ። ኣቶ ጸጋይ ሓደ ካምኒ ኣቦይ ናይ ቀረባ ዓርኩን መጓጁምትን እዮም። ክልተ ደቆም ኣብ ናይ ቅድሚ ናጽነት ኣብ ናይ ወራር ወያነ ኸኣ ኣባል ሻምናይ ዙርያ ዝነበረት ጓሎም ረህዋ ኣሰዊኦም እዮም። በዓልቲ ቤቶም ወይዘሮ ልጋነሽ ከኣ ኣብ ምንጋር መስዋዕት ረህዋ ጓለን እዋይ ጓለይ እኳ ዘይመሰለት ዘይተደርዓወት ከም መዞና ዘይዘመደት ጓለይ ኢለን ቃል ድሕሪ ምምላቐን በዚ ሰርስ ስምባዳ ኣትይወን ናይ ኣእምሮ ጸገም ገይረን ነዊሕ ይሳቐያ ድሕሪ መንባረን ካብዚ ዓለም ብሞት ዝተፈልዮም እየን። ኣቶ ጸጋይ ዝተረፉ 4 ደቆም ኣብ ሰራዊት ስለ ዘለዎም ከኣ ምሰይት ወዶም እዮም ዝቕመጡ። ኣቶ ጸጋይ ኣቦይ ጽቡቕ ከም ዘይጸንሐ ካብ ገጹ ስለ ዝተመልከቱኻ ዓርከት ያይድሓንካ እንዲሃድ ኣሎሚ እዚ ገጽካስ ክብድብድ ኢሉኒ ምስ በሉ ኣንታ እንታይ ክንድሕን ንዚኦም ማራዊት እዚኣቶም እንታይ ክድሓን ኣይዚ ሰብኣይ ጓልና እንዲኦም ካብ ቦትኡ ክመጽና ልሒዞም ኣሲሮሞ ትብለኒ ዘላ ኣንታ ጸጋይ ዓርከይ እዛ ጓለይ ካብቲ ምሮ 1 ዓመትን 3 ወርሕን ሓሊፉ ንራብዓይ ወርሓ ትረግጽ ኣላ። ከም ወግዑ ቦታትና እኳ ከም መርዓት ሕጽኖቶም ዘይወድኡ ኣሻቡ ብቕልጥፍ ቦታኻ ተረኸብ ምስ በልዎም ኣብ 45 መዓልቲ ጠበልበል እናበለ ኸይድዎም ሕጂ ኸኣ ሰበይተይ ስድራይ ክርኢ እንተለ ኣብየሞ ክመልኡ ንፈቲኑ ሞዳ እንታይ ሕጂ ክግበር ረዚኦም ናይ ሰብ ፍጥረት የብሎምን ኣራዊት እዮም እዚኦም። ኣቶ ጸጋይ ነቦይ ጽሊሎም ርእሶምና ነቕነቑ ክሰምዑ ድሕሪ ምጽናሕ በልበል ድሓንኮፍ ምስ በልና ጸምዋ ኣቢልና ክነዛረብ ተላይ ሕጂ ተበገስ ተባሂሎም ኣቦይ በታ ደቂሱ ጸኒሑ ድምፂ ሰሚዑ ዝተባራበረላ ገለ እኳ ኸይጠዓመ ሻርቡኡ ክሳዱ ጎምጊሙ ቆቢዕ ኣብ ርእሱ ወዲዩ እርጋና ትሕብር ሕብራ ዝተደወነ ጸላም ካፖት ለቢሱ ሙርኩሱን ናይ ድራሩ ስልጣንን ብጸጋማይ ወገን ኢዱ ሒዙ ኸኣ ምስ ኣቦይ ጸጋይ ተመራሪሖም ተበገሱ። ልበይ ከኦመል ኣይከኣለን ከተማ ዓሰብ ኪኖ ብዕላ ሪአያ ይኹን በፂሕያ ስለ ዘይፈልጥ ሓንጎለይ ብዝቆርጥ ክስእላ ጀመርኩ። ብየን ትኸይድ መዓስ ትበጽሕ እናሰላሰልኩም ከለኹ ኸኣ ሃንደበት ኪዲ ዝብል ድምፂ ኣብ ኣእዛነይ ክጋዋሕ ጀመረ። ንመን እየ መኽውከስ ንንግስቲ ጎረቤትና ተሓቲተያ ንኽኸይድ ከም ዘይተፍቅደለይ ኣጸቢያ እየ ዝፈልጥ። ስምዖን ሓወይ ሓብረን ኸይብሎ ኣብ ዓዲ ዑመር ተሰለይ ቦትኡ
عسب نيرون بوتهم نزبلهم نتعبيت دك أجزاوتي كحتت متان كحسي جبركو نابن دحاموي كيدا خط أي كبجسي لمستقرارو كجنا عدي بتشو مشيت كخيت أفكرت لين ساعات شمونتن 30 تقاريب مخاء مبرهت بزي منبارو دقة وطي خون زون قرك عينها ايتريني خا جزاتانيكا عداد عربي اندا سعري جزات قال اخريا ريغا صومال اخريا مودشتو صلمات قلبا غيرهم كخطرون جزانا اتوعتو غازات كسرقو لمود سلازنبره سر زياده كوت زي دليت أنون عقل تبت غيري ينبر تخويلني يكونا نقهو عشابو كنقهالي تلقو نشمود أخدك أصاب تحتن سلاعات ينبر أعنتي كمي بينا سلام كبلا نينا حيزي نينا ملسخنا ديولو خاء تواجبرني بقى متمارس عنكم حد أوان حد نايك أربا بيتسبنا أبندا 19 كفل سراويت أب عصب تمجيبو أب زلبرولو نايك أربا بزايو زركوبهم كسوغرو أب زفتنو لتتحيزهم أمو زمدي بزي قبرو بزي وعالو كسوغرو يدالي من بارم تفلت نير كان من تازي حبركا سلازي نايزوم كسوغرو زحاسو بسبات تحاباباري خاب مبال نسلست عامات مستوم كسوغرو لهم ستحازو سبات مسكبيت كلمة ومقات نايتو زوبانا بقنتي اتيخا أموخا أبتحتو قدقوات underground كمزو السور قينوم دحر 3 عامات كأ أما أسرت دحر موتا بسر شعو استخاستا نايت عنات أقام بقونو بقو هيواتو تحلفن كلا سدرابيت مواتقن أما أسرت 5 موتا زي كونه عاسو حميمي هيوات 5 حلفت غيروميم بمنقد زوبا كمزردو بيرمم إذا تاريخ زي أصل زفلت أخاي بعل بيتي كابتا فؤاد محمس أبي ومولي أخمت خدل أحدو إحيزهم أسيرهم مولو تبل زربا لبيك أصلا ليك ألن انتاين بخمين كعوتا نزغ البلحات كفتر أعينتي سلام كبل إيك ألكن حسابات يورد يدعيب بعل بيتي يابتهرو رمات أحاي مقوت أما أسرت زحلفون زلو سقيات كتاناني إلي عسب بتيحي رخيبة زعلو لخوني سمعني بتنا عسب كخيدا نزغ المنك أساس ورقات زي مهلاوين بخاني انتاين أما خاني درت إرقابي قرقش من قد باطئ تفتش حليفة أسمرا باطئ عسبي باطئ بسئلة وملكة كجليلو دك أسكالاني حمشاي كفال حق أنيا زانتا أرزنت قال كيدانا بزتزازي مالا نشاد شاي كفالا زمت السنبت تخطاتلو